نقدم كم زولكم مو محزنتي محزنت حشاي مجلس إسلاز هنا زعبا محزنت حزب إرتران حزب تجراين نيلكم كم أجندة فتيركم كن ما يتمقبر بتعمل استقدس حسابي كم محزنت كاب سلام نلعل زعب نجر يلا أجندة زي دقاقيم كاب زح حزب بزلوك ساعة تحت وريدو سفحت ميت كجبر اللون يجبأن كم خمس جبر ما تصفى يجبر كم بسيتي وسولتون أبز كم زول ناي محزناتن ناي سلامن ميت لما فرق ده كانوا استيتزقون أو نصبغي هذا قلت له واجن كون العلي تجسات فالون صبغي نافتو بداي انت أتنتلخو بزعبا محزنات انت توقع بزعبا سلامي نمنت أي حزي محزنات زبهات زلوا بزوقت زين تتوهيدو دما لجالمون بدن بقالي سويو حزي حزب تقراي كم حزبي أمنا يهلونا حدا قال لنا قبل علينا بزحالفو عامتات انت تفسي منا ايو سالة جاقننا تزبنان سراويتنان ناوعل بريتوريا مسوسدنا يون ملكوعو زغيره سلاحتاو انت تحزوون يفتصملنا له كاو حليفو دما بورار ملكع زي ودو وصنتت نخفصمو اب كل خبابتات تግራይ ዘዋስን ተአኪዮም አለው حلمتاتهم باهغتاتهم ህዝብ ትግራይ ምጽናትን ህዝብ ትግራይ ከም ህዝቢ ተበታቲኑ ከም ኩርዲ ክጠፍ ምግባር ከም ባያፍራ ክጠፍ ምግባር በትግራዋይነቱ ከሐፍር መንነት ዘይብሉ ህዝብ ክኸውን ናይ ምግባር እኩይ ዓላማ ቅድሜና እንትሉን ተሎ ብዛዕባ محزنت مزታይን ዓብይ ዋኒን ጌርካ ህዝብ ከማይጠሉ ምግባርን ነዚ ዘዳሉ ሰባት ዝለዓለ ምስጋና ይዝግባው ስለዚህ ምንታይ محزنت ንብረት ዘለና እዚ ጽምዶ ናይ ንግዚኡ ተጠቅናሉ ኾን ይኽእሊ ተተክለኛ መግለጽ ኾን ዝግል محزنت እዩ محزنت ምስ ህዝብ ትግራይ ምስ ህዝብ አምሓራ ይድሊ محزنت ምስ ህዝብ ዓፋር ይድሊ ምስ ጎረባብትና محزنت ምስ ካልኦት ኢትዮጵያውያን ይድሊ بفلا يبتاني حزب أجندة دما محزنت حزب تقراين حزب إرتران نمنت أي حزي وقتها وزخوني حدا كم تولي جالم زقلتو أبزل لنا يوم موائل أيكونن دون إحنا جونسايد تفتسي منا بكل قصة دقيقة ننزل لنا حزبتات كنا منا دخيمو محبراونا قرنا تولا شو حزون بعزوا سنسن نبلزل لنا حزبي ولا تنكرات تخونس محزنات يدليكاي زلنا يا خبل زبن كتواقات راح يكونن بسلام ايكونومي خاخ تحوي بسلام كتنبر بسلام كتنقد بسلام كتأتو كم سب نختلوطون محزنات يدليو بفلا يبانا دم حزي نتي اب قدمينا زلو ناي جينوسايد ناي صنتت على ما يود انا ينزبلون مبكات جدن حاوكا خدلي جدن محزها خدلي جدن مساخا زخون خدلي اجداس سلازخون نزي وعي اجنان وقتها اجنان من صوم تخكلي من تزيل ناس محزنات يدلي نخالوت نرسع مالت هيكونن وين خالو محزنات مس حزبي ارترا تنبلتلنا ناي حزبي ارترا حايلتات وي قال اكلات من تصابع مالت من هيكونن أو كفو وانا أو قدنا حزب تقراي تطويلا بكل مداين إذا حجزنا زل على خبرات لنا تمت حجز سون تتأنا خيرك قصل له إذا كن بواقع عداقة ناي محزنات خون أي كبوا حز جدا محزنات يلي الناس بهالو الزول مخنيات حدش نجارونا يكونن كدم ودب زوايا حرنا تقراي تمسرت جميرو بين خاق قال سجمير كامود أصل زي قال محزنات يلي النيلو مس جبهة جميرو مس زواو جنبار جميرو مس إيهابها جميرو مس ترانافيت جميرو مس كالوت نتقال سز حجزو حيلتات كل محزنات موكيرو زي تساخع له بوق توده له بمحزنات زلقون له أبي قلت سخن كون زقبنا عنتون حواتي قلصوا نيرم اب قال سوان زنبره محزنت حزباو جنبارن حزبايانا حرنا تግራይ نون
نخلطي هزبتات كابزلو مسارتاو طقمي زبقسي حوحات حمش تبرجيد ناب إيرترا انتلأخ هزباو جنبارون برجيدات ناب تجراي نام أخل عد انتلأخ ترى حزينة تاي نبرة ناي حوار صلاة نيرنا ناي حوار صلاة درجي جف حيل زنورو درجي كندم سوس لازقبنا تحقق جزنا تزيدم سيسنا دليت هزبي إيرتران باهجي نتعنت هزبي إيرتران باهجي تجراي سلزي سخا قدن كن التحقاقز نيرونا تغيرو دما ابوان محزنت لعلن تحتنا ينورون كل لماس نيرو ما لا يكالن كل محزنت نبيهرا ورا حاختبل تشكمون دا تشكمكا بلزب كتفتحو بلزب دا فتح خاز خيه سلازنوره بلزب زفتح نجر نيري كل شعب بسلامه من مالت زكورا خدغر اينبورون مالت يكونن بوجن حوحات بإيرترا زلوا حيلي نهزباو جنبار دمسيسن عنان تمزيو نصانت هزب إيرترا يخلف طرح زيكونس دليتن مسل عرسه وسان هزب تግራይ وسلاز خلف جدن كيدنا نحجز لنا كام نخلتيو هزبታት زلورا حي بقس متكلاو دما نيرو ولا حنت بزي حزونا وبمستافنا انخور علمبر نحفرلو تاريخ ينبر كلتو يوم ودباتون لنصانت إيرترا نمثل عرسه وسان هزب تግራይ زقبر ومحزنت ندرجي عدمي محصار وسان ترى تساويتو بوينا زخرع تاريخنا ودنا حفرلو نجار يكون نوعينا نقبلو زقبلنا ابزو اقرا من قدي انت هيوت زبلتا المحزنات بدم بقليصه قوقاح قلز بلتا بزاي قوقاح حفتو كلتيو هزبتات كلتيو ودبات بزقبرنا حوار قالسي بناي درجي اوق استسو انبر بتزولته من قدي يكونن مره مسون يدلي اوقي تسوي انت مسنتلو درجه عصي نيرو نفرت الساتيفو نخلتيو ودبات كغد ابز غبرو وق استسوي بوته تتحزت صبغي فوانا زقدسنا انت اي حزي قد محزنه بره محزنتنا امنكو حزب إيرترا حزب تግራይ صنع محزنت نيرو حزوونت محزنت يتناخر تلتلو زي حقوس دمني يومي تنا علامات بزقبا سلازغلصو مقربتون كالاتون غليصم انمن يوم زي حقوس انتيلنا حزوون امونغو خلتي حزبታት حونت محزنت تتفطيرو نعقوم يغود إلهم زحسو بقلص قانقاون تزاريوم يم تمرات نغرت راح يكونن مغاب حديث بهالتا إلو قال بقال እግዚአብሔር ንዓና ኢትዮጵያውያን ልክፈትወና ኤርትራውያንን ተጋሩን መባአሱ ይል በግልጽ ተዛሪው ኤርትራውያንን ተጋሩን ዝተባአሱሉ ግን አይነበረን መንግስት ኤርትራ አብጉጉይ ናይ ኢትዮጵያ መንግስቲ ናይ ውግ ፖሊስ አትዩ ዝነበረ ቂም ንምውጻኢሉ ትጆነሳይድ በትግራይ ተፈጺሚ እዚ ግዜ እንትሉ ዝርሳ አይኮነን ዝሕተተሉ ክሕተተሉ ፖለቲካ ግን ሕዚ ዘለና ዋኒን ግን አብናይ ህልውና ሓደጋ ወዲቅና እንተለና ምሕዝነት ህዝብ ኤርትራን ህዝብ ትግራይን የድልን ትንብል ተለና ግን ተራ ታክቲክ አይኮነን ተራ ቡኡ ክንጥቀም ካብ ምድላ አይኮነን ኣብ ትግራይ ኩና ማሎ ኤርትራ ኩና ማሎ ኣብ ትግራይ ኤሮፖሎ ማዕዶ ይህልዎ ቤተሰብ ኣብ ትግራይ ትግርኛ ተዛረበሎ ኤርትራ ትግርኛ ተዛረበሎ ሓደ ህዝብ እዩ እዚ ብናይ ምኒልክ ሽጣራ ዝተበታተነ ህዝብ እንበር ሓደ ህዝብ እዩ ሓደ ባህጊ ዘሎ ሓደ ዕብየትና ምዕባለና ዝመጽእ ህዝብ እዚ ተሓብር እዩ ካብዚ መሰረታዊ እምነትን መትከልን ብምብጋሲ ምሕዝነት የድል ዝበሃል እንበር መከራ ስለዝመጽእ ጥራሕ እውን ኣይኮነን ወራር ስለዝመጽእ ጥራሕ እውን ኣይኮነን ናይዚ ህዝቢ ባህግን ድሌትን ሓደ እዩ ኣብ ኤርትራ ሰላም እንትህሉ ንሕና ንዓቢ ንሶም ይዓብዩ ንግዲ እንትህሉ ናይ ክልተ ህዝብታት ንሕና ንዓቢ ንሶም ይዓብዩ ልክዕ ከምዚ ዝበለ ምሕዝነት ዓፋር ኣምሓራን ትድገሙን ሰላም እንትህሉ ትግራይ ተዓቢ ናይ ህዝቢ ትግራይ ባህጊ ኣብ ናይ ህዝብታት ሰላምን ራህዋን እንበር ኣብ ናይ ህዝብታት ግጭት ኣይምስረትን እዩ እዚ መሰረታዊ መትከል እዚ ዘብግሶ ገለገል يوم كم زبلوه من تطقمي اسباو ግንባር ዝበሃል ውድ ወይ ህግደፍ ዝበሃል
ومن تتقمي هزباويان حرنا تقرأي ونايكونن من تناي كلهم هزبتات ربحات وهايلو زقبر محزنتي ازي كما يلي اندام عبالا مزيو نزي محزنت زي أمرار حاتقرأي استسعوتو بالصحيتون من آد يدلي كباسونا يدليهم أنصار إرترا كنسلا في دلي أنصار محراون كنسلا في دلي أي خونن بتي هون بتي قبل الحزب بتقرأي بس جونوسايد زين الدرادرلو حتى تخلوه على قانت خنا حزون جن بسمعيت عين خدن بحر زدلن تقوينو بحر حزب إرترا بعلو تقاليسو بحرون مريتو زملسه حزب إرترا نسلاس عبد كبرات دقو خفيلو زرقاقصو مسل عرسوسانو نزعنا تمثيل لولو ازي مسحدك زخونا حيل متحبار نتستقالس قالو علامة مش رافي قال يوم كاب تقراي زبقولو تصقعتنيا مبسباس زدقعم سوات ودب بالو بحرتات بالو ازبي ارترا يقبو انزولو اب كمزي زبل اكوي نجر زي مستاف متكلاوي متكلي زحت قال يوم السلالفهم زغيروا ناي جزاء دربتات ناي وررت تحساسبا زحازو عسب بانا هنا اي زبانا هنا اي حزب تግራይ ኮም አይኮን እንዝብል እቲ ህዝብ ኤርትራ ተቃሊሱ ዘረጋገጾ መሰሉ ብዘይ ምሽረራ ፍሕለወሉ እዚ መትከላው እምነት ናይ ህዝብ ትግራይ መሰል ዓርሰ ወሳነ ህዝብ ትግራይ እውን ካልኦት እንትድግፉ ተለው ካብ መትከልዮም ክብገሱ ዝግቦ ስለዚ ኣብዛ ሓለፈ 5 ዓመታት ዝነበረ ቅዋም ክንኮርዐሉ ዝግበአና ቅዋሙን ንሱ ዝወለደ ከም ዝበልኩሞ ናብ ዝለዓለ ምሕዝነት ዝሰጋገር ዘሎ ስለዚ ሕዚ ኣፍታ ዘለና ወቅት ኮይና ህዝቢ ትግራይ ናይ ህልውና ሓደጋ ኣብ ዘለሉ እዋን 40 ሚእታዊ መሬትና ኣብ ወረርቲ ኣብ ዘለሉ እዋን ሕዚ እውን ክነጥፈኩም ኢና ከም ህዝቢ ክነፅነትኩም ኢና ኣብ ዝበሃለሉ እዋን ምሕዝነትካ ምጥንኻር ብጣዕሚ መሰረታውን እዋናውን ጉዳይ እዩ ኣብዚ ጉዳይ ዝዓሙ ሰባት ድማ ምስጋና ይግቦም ጥራሕ ዘይኮነስ ክንሕግዞም ዝግበአና ሃፍታም ዝብል ደራፊ ዝብል ጋዜጠኛ ዝብል ንትግራይ ረብሓ ይግደስ ዝብል ኩሉ ኣብዚ ሰናይ ዓላማ ዝዓሲሉ ክሰርሕ ዝግቦ እዩ መሬትና ሉዓላዊ መሬትና እቶም ረብሓታት ትግራይ ዝበሃሉ ናይ ፀጥታ ረብሓ ኣለና ናይ ኢኮኖሚ ረብሓ ኣለና ዘይተመለሰ መሬት ኣለና ኣብ ትሕቲ ወረርቲ ዘሎ ህዝቢ ኣለና እዚኦም ኩሎም ንምምላስ እቲ ምሕዝነት ብጣዕሚ ገዳሲ ስለ ዝኾነ ሕዚ እውን ከም ትማሊ ምስክን ሓብሮም ዝግበአና ህዝብታት እሞ ድማ ሓደ ምስበኑ ዝኾንና ህዝብታት ምሕዝነትና ምጥንኻርን እዚ ምሕዝነት እዚ ብዝተጠናኸረ መንገዲ ናብ ዝለዓለ ደረጃኡ ምውሳድን ወዓል ሕደር ዘይብሉ ኩሉ ፈታዊ ትግራይ ክስዕቦ ዝግባእ ሰናይ ተግባሪ ክብል ይደሊ يغنيله مجمرة زي مدرخ نزدالهم بتاعم صبوا مدرخ سلا زدالهم يغنيله خليفتو وتصالون قصة صحف نزارلنا ردات بروفيسور أبرها تقولو فتتصم دون كافتم جمرت حدا ايو از مدرخ ون صبو مبقس حساب سلا زارلنا نعاون كنسبن فوتو مقتصال ياو عبدرو بعال عوت عدوى سلا زلنا وقعن نبعال عوت عدوى أبصحنا بالفوتو صمدو ياو كابز جمر أتحيزو فتتصمدو علينا هنا إحنا صمدو جمرتلو بقولوا كم ودب مجلس يوتينا هنا نفتتصمدو تتصمبيرنا ناب صمدو زعتنا له مغنيات نهزبنا عبير الحسل زلو بوليتيكاوي محبراوي ايكونومياوي ربحاتات سلا زلو إنا نابصمدواتينا كاو كنو للعلقن تقراي حجي أو هلونا حدقا يا زلا إنا نأمن ياوتي بخينات زكايد نبرا تسنتت ملكعو قيرو
ሕጂውን ሳላሕታዊ ጽንተት ይዝካየድ ዘሎ ኣብ ትግራይ ስለዚ ካብዚ ህልውና ሓደጋ እዚ ክንወፅእ እንታይ ክንገብር ኣለና ዝብል ብደንብ ጌርና ዘቲና ኢና ኣቲናዮ ሕዚ ተን ሰራዊት ኤርትራ ብምውፅኡ ተኸፊተን ዘለዋ መንገድታት ብሰላማዊ መንገዲ ስለ ዝተኸፈታ ህዝቢ ብዙሕ ረብሓ እዩ ዝረኽበሉ ዘሎ እዘን መንገድታት እዚአን መንግስቲ ኢትዮጵያ ሓላፍነት ወሲዱ ንኸፍተልና ንልዕሊ 4 ዓመት ለሚናዮ ኢና ይትረፍ ከፍተልናስ ኣብኡ ንህዝብና ሓላዊ እዩ ተባሂሉ ተቐሚጡ ዝነበረ ኣብ ደዋት ዝነበረ ሰራዊት ኢትዮጵያ ቅድም እውን ኣብርሃ ተኽሉ መምህር ኣብርሃ ተኽሉ ከም ዝገለጾ ካብቲ ከባቢ ካብቲ ዶብ ንህዝቢ ከፍለጠ ንመንግስቲ ትግራይ እውን ከፍለጠ ሰላሕ ኢሉ ይወፅዩ ንምንታይ ይወፅዩ ምእንታን ክንጓነፅ ምእንታን ኣብኡ ምስ ኤርትራ ክንበኣስ ባዕልና ንባዕልና ኣብኡ ክንጣፋእ እዩ ኮነ ኢሉ እዩ ዝገበራ ማለት እዩ ስለዚ መንግስቲ ኢትዮጵያ እቲ ብኩናት ዝነበረ ጽንተት ብሰላሕታዊ መንገዲ እናቐጸለሉ ሕዚ ከዓ ብቑሉዕ ኩናት ከፍተልኩም እየ እቲ ኩናት እንዲያም ካብቲ ናይ ቅድሚ ህዚ ዝገደደ እዩ ዝገደደ መንገዲ ከጥፈአኩም እየ እዩ ዝብለና ዘሎ እዙይ ኣቐዲምና ስለተረዳእና ኢና ናብቲ ጽምዶ ኣቲና ከባቢ 10 ወርሒ ጌርና ኣለና ህዝብና ከዓ እፎይታ ረኺቡ ተን መንገድታት ብምኽፋተን ናይ ራማ ናይ ዛላምበሳ ናይ ኢሮብ ናይ ባድመ እገላ ካብኡ እውን ናይ ካልኦት ከባቢታት ዘለዎ ኣብቲ ዶብ ዘሎ መንገድታት ብምኽፋተን ህዝቢ ከም ድልየቱ ክንቀሳቐስ ክኢሉ ንሱ ጥራሕ ኣይኮነን ምንቅስቃስ ጥራሕ ኣይኮነን ኣፍተን ከባቢታት ንሱ ኣፍቲ ሓራ ዝወፁ ከባቢታት ኣትዩ ሓረስታይና ኣብ ዝሓለፈ ክረምቲ ሓሪሱ ምህርቱ ኣሰሲኑ እዩ እቲ ንግዳዊ ርክብ እውን እንተሪእና ካብ ትግራይ ክሳብ ሰንዓፈ ሰባት እናኸዶ ዕዳጋ ገይሮም ብሰላም ይምለሱ ካብ ኤርትራ እውን ዛላምበሳ እናመፁ ኣብ ዕዳጋ ገይሮም ናብ ዓዶም ይምለሱ ናብ ኤርትራ እውን ስጋብ ኣስመራ ማለት እዩ ንማሕበራዊ ጉዳይ ንመርዓ ክኾን ይኽእል ንሓዘን ክኾን ይኽእል ተፈቒዱሎም ከይዶም ተሳቲፎም ዝምለሱ ሰባት ኤርትራውያን ይኹኑ ተጋሩ ብዙሓት እዮም እዙይ ነይሩ ድዩ ቅድሚ ሕዚ ኣይነበረን ስኢልና እንተ ንፅበ ክሳብ ሕዚ ኸ ምተፈትሐልና ዶ ኣይ ምተፈትሐን ስለዚ ፅምዶ ብምፍጣሩ ብዙሕ ረብሓ ኢና ረኺብና ኣብቲ መጀመርያ ትፈልጥዎ ኢኹም ብጣዕሚ ብዙሕ ተቃውሞ ብዙሕ ተፅዕኖታት ይበፅሐና ነይሩ ግን ሕዚ በፂሕናዮ ዘለና ብርኪ ከም ንበፅሕ ካብኡ ሓሊፉ እውን ናብ ፅቡቕ ርክብ ከም ዝቕፅል ምንም ጥርጥር ስለ ዘይነበረና ናይ ህዝብና ረብሓ ኩለ መዳያዊ ረብሓ ዘረጋግፅ ምዃኑ እውን ስለ ዝፈለጥና ንፃት እውን ከይተጠራጠርና ኣቲናዮ ኢና ኣነ ይዝክሮ ኣብቲ መጀመርያ ግዜ ኣብ ዓይጋ ዝገበርናዮ ምስ ኣውል ሰይድ ተቃውሞታት ኣለዎ እዚ ከመይ ኢኹም ትቃለስዎ ዝብል ሕቶ ቀሪቡለይ ሰባት ክቃወሙ ይኽእሉ እዮም ስለ ተቃውሙ ግን ንድሕሪት ዝምለስ ነገር የለን እቶም ዝቃወሙ ፅባሕ ክሓፍሩ እዮም ኢለ እዮም ነይረ ካትኸውን ዘላ ሳይ ሕዚ ምስ ህዝቡ ተሰለፈ ኣብ ናይ ህዝቢ ረብሓ ዝሸኸለ ካብቲ ፅንተት ካብቲ ናይ ህልውና ሓደጋ ክንወፅእ ድልየት ዘለዎ ዝተወደበ ዘይተወደበ ይቃለስ ኣሎ እዚ ቃልሲ እዙይ ተበራቲዑ ይቕፅል ኣሎ ናይ ህልውና ሓደጋ ይገጥሙና ዘሎ ካብዚ ክንወፅእ እንተኮይና ምስ ጎረባበቲ ክልላትን ሃገራትን ጥዑይ ዝምድና ምፍጣር መማረፂ ዘይብሉ መዋፆ እዩ እዙይ ስለተረድአና ካብ መጀመርያ ኣቲናዮ ሕዚ እውን ንረኽቦ ዘለና ውፅኢት ልዑል እዩ እቲ ህዝቢ እውን ዋላ ኣብቲ መጀመርያ ከባቢ ኣብ ደው ዝርከብ ህዝቢ
ብዛዕባ ጾም ዶ ክንሓቶ ተለና እንታይ እዩ ዝብለና ነበረ እዙይ ንኽመፅእ ከምዚ ዓይነት ናይ ሰላም ሃዋው ንኽፍጠር ጸሎት ኢና ንገብር ነርና ሕዚ ግን ብተግባር ከምዚ ተጀሚሩ ምርኣይና ሕልሚ እዩ ዝመስለና ዘሎ ግን እዚ ሕልሚ እዚ ጋህዲ ንኸውን በርቲዕኹም ስርሑ ኣብ ጎንኹም ኣለና ንድግፍ ኢና ኢሉና ዋቲ ህዝቢ ባዕሉ እኮ እዩ ኣብቲ ዶብ ዘሎ ህዝቢ እኮ ኢቱ ቃንዛ ዝፈልጦ በብመዓልቱ ዝግረፍ ዝነበረ እኮ ኣብቲ ዶብ ዘሎ ህዝቢ እዩ ሕዚ ህዝቢ እዚ ተቐቢልዎ እዚ ህዝቢ እዚ እንድሕር ተቐቢልዎ ዳ እቲ ካሊእ ይቃወም ኣይቃወም ትርጉም ዘለዎ እውን ኣይኮነን ማለት እዩ ስለዚ ሕዚ ከምቱ ካብ መድረኽ እውን ዝተገለፀ እዚ ትካላዊ ኮይኑ ቱ ግዝያዊ ምሕዳር እውን ኣትይዎ ንክሰርሕ ንሕና እውን ቅድሚ ህዚ ፃውዒት እናገበርና ፀኒሕና ኢና ርግፅታ ፀገም ዘላ እንታይ እያ ግዝያዊ ምሕዳር ብፌደራል ስለ ዝምራሕ ፌደራል ከዓ ፅምዶ ከይትትግበር ለይትን ቀትርን ዝሰርሕ ዘሎ ኣካል ስለ ዝኾነ እቲ ዓርሰ ምሕደራ ትግራይ ናብ ቦትኡ ናብ ትግራይ ናብ ህዝቢ ትግራይ እንተዘይተመሊሱ ሕዚ እውን ንሳ ፀገም ይገጥማ ከም ዘሎ ብቆልዑ ንፈልጥ ኢና ዋላ እንተኾነ ብዙሕ እውን ተቃውሞ ይብሉንቲ ግዝያዊ ምሕዳር ብቆልዑ ግን ክሰርሕ ኣለዎ ዝብል ትኽክል እያ ተኻለይቲ ብወገን መንግስቲ ኤርትራ ኣብዚ ጉዳይ እዚ ካብ መጀመርያ ትሒዙ ብቆልዑ ይሰርሕ ዘሎ መግለፂ መሃብ ዘይ መሃብ ኣይኮነን ብተግባር ኣፍተን ዶባት ዝተኻየዳ መድረኻት ናይ ህዝቢ መድረኻት ብሙሉአን ኣደራጅዩ እቲ መድረኽ ዕውት ንኸውን በጀት እውን ሰሊዑ ይሰርሕ ዘሎ መንግስቲ ኤርትራ እዩ ናተና ምናልባት ኣፍተን መድረኻት ተዓዲምካ ምስታፍን ነቲ ማሕበረሰብ ምንቃሕ ኣብዚኣታት እዩ ግን መንግስቲ ኤርትራ ብተወደበ መልክዑ እዩ ኣብዚ ጉዳይ እዚ ዝሰርሕ ዘሎ ስለዚ ክነመስግኖ ኢና ዝግበአና ምናልባት ብቁልዑ መግለፂ ንምውፃእ ዘፀጉምዎ ነገራት ኣሎ ዶ የለን ኣይፈልጥን ግን ብተግባር ይሰርሕዎ ኣለዉ ተን መድረኻት ብሙሉአን ብጣዕሚ ብዙሓት መድረኻት እየን ተኻይደን ብሙሉአን ናይ ክልቲኡ ህዝቢ እናተሓባበረ ባዕሉ እዩ እቲ መንግስቲ ኤርትራ ዝሰርሖ ዘሎ ብወገን ትግራይ ኣብዚ ጉዳይ ዝተርፈና ነገር ስለ ዘሎ ኣብዚ ብደንብ ጌርና ክንሰርሕ ኣለና ዝብል ሓሳብ ኣለኒ ውዕሊ ፕሪቶርያ ብዝምልከት ዝተልዓለ ግን ንሕና ከም ውድብ ንኣምኖ ኣብ ሰዓት እዚ ውዕሊ ፕሪቶርያ የለን ፈሪሱ ብሽም እዩ ዘሎ ኢልና ኢና ንኣምን ምክንያቱም ዘይትግበር ውዕሊ ሕዚ እውን ብሽምቲ ውዕሊ ፅንተት ክፍፀመልና ዳግማይ ጆኖሳይድ ንክፍፀመልና ብመንግስቲ ኢትዮጵያ ምድላው እዩ ዝግበር ዘሎ እምበር ውዕሊ ፕሪቶርያ በቲ ሕገ መንግስቲ መሰረት ንምፍፃም ምንም ዓይነት ድልየት የብሉን ናይዚ መርኣያ ኣይኮነን ድዩ ናይ ትግራይ ግዝኣታት ምዃነን ብቁልዑ ዝፍለጣ ግዝኣታት ብፌደሬሽን በቲ ምኽሪ ኣወሲነ ኢልካ ዘይሕጋዊ ውሳነታት እናወሰነ ዝኸድ ዘሎ ሕዚ እውን ፅንተት ኣብ ልዕልና ክቅፅል ዝገብር ዘሎ መንግስቲ ፌደራል እዩ ናተና መንግስቲ እኮ ነይሩ ከምቲ ዝገለፅኩሞ ግን ናተና መንግስቲ ኮይኑ ይቅፅልን ዘሎ ከም ዜጋታት እውን ይርአናን ዘሎ ስለዚ ንዚ ሓይሊ እዚ ክንቃለሶ ኣለና ኩልና ኣብዚ ፖለቲካዊ ድዩ ካሊእ ኣፈላላይ ዘለና ሕዚ ገጢሙና ዘሎ ናይ ህልውና ሓደጋ እዩ ካብዚ ህልውና ሓደጋ ክንወፅእ እቶም ኣፈላላያትና ንጎኒ ገዲፍና ብዕቱብ ነቲ ጆኖሳይደር ብልፅግና ክንቃለሶ ኣለና ዝብል መልእኽትን ምሕላፍ ይቐኒየለ